ዘይውዳእ ጉዕዞ። ኣብ ሓቀኛ ታሪኽ ዝተመርኮሰ ልብ ወለድ ዛንታ። ጸሓፍን ኣንባብን ሃገር ገረዝጊሄር ሃገሪኖ። መበል 13 ክፋል። ቡን ተወዲኣ ድራር እናተደረርና ከለና፣ "ሰዓት ክንደይ ኢኻ ኸትኸዶ?" በለትኒ። "ሕጂ ደኣ እንታይ ኣለኒ፣ እንቋዕ እሞ ከብደይ መላእኩ፣ ቁሩብ ጽንሕ ኢለ ክኸዶ እየ" በልኩዋ። "ወይለይ፣ እንዳ ሰብ ዶ ኸይኮንካ ትኸይድ ዘለኻ? ምሕዳርካ ኣምጽአኒ ኢልካስ ከየድረረ ኸደቅሰካ? ከምኡ ዲኻ ፈሪሕካ?" በለትኒ። "ዓሻ ኣይትኹኒ ጽርዓ ሓፍተይ፣ ሕማቕ ኣሎ ጽቡቕ ኣሎ፣ ከብድኻ መሊእካ ምኻድ ጽቡቕ እዩ። ተገደደ ድማ ፍርቂ ከብድኻ" ስለ ዝበልኩዋ ክርትም ኢላ ሰሓቐት። እንታይ ንብል ከም ዘለና ዘይትፈልጥ ህያብ እውን ክንስሕቕ ግዲ ሪኣትና ኮይና ቂርቂር ኢላ ስለ ዝሰሓቐት፣ "ወይለይ፣ ኣቲ ንስኺ ኸ ደኣ እንታይ ኮንኪ ትስሕቂ ኣለኺ?" እናበለት ነቲ ኣብ ኢዳ ሒዛቶ ዝነበረት ፍንጃል መንጢላ ኣብ እግሪ እቲ ንበልዓሉ ዝነበርና ጣውላ ኣንበረቶ። "ከመይ ከብደይ በሊዕኒ መስለኪ? መስኪናይ ኣዝዩ ሕማቕ እዩ ዘሎ። ከምዚ ናተይ ንኸርተት ዝተፈጥረ ሰብ እዩ። ፍጹም ምሕላፍ ኣብይዎ እዩ" እናበልኩ ነቲ ዝጀመርክዎ ናይ ሓሶት ምኽንያት መመሊሰ ሓሶት ወሰኽኩሉ። "ኤህ፣ ምስኪናይ፣ ንእሽተይ ድዩኸ?" በለትኒ እሞ፣ "ደሓን እዩ፣ ዓቢ ኣይኮነን፣ ንእሽተይ እውን ኣይኮነን። ብቑሩብ እኳ ዓብየ እንኸውን እዩ" እናበልኩ ነቲ ጀሚረዮ ዝነበርኩ ናይ ተንኮል ምኽንያት ዝገበርክዎ ኢትዮጵያዊ ዝበልክዎ ሰብ ብሓንጎለይ ክስእሎ ጀመርኩ። "ካብ ዝመጽእ ከ ነዊሕ ገይሩ ድዩ?" ኢላ ካብቲ ኣትየዮ ዝነበርኩ ሓሳብ ኣገላገለትኒ። "ኣንቲ ስኢልካ እዩ፣ ናይ ሰብ ዝዕድልሲ ካብ ናተይ ዝኸፍአ እዩ። ንሱ ደኣ 3 ወርሒ ቢረ ገይረ ኣለኹ ኢሉኒ። ተትርእዮ ኣብዛ ኢዱ ይተኽበሉን ኢኻ" ኢለ ብኸመይ ነቲ ሓሲበዮ ዘለኹ ሓሳብ ከእምና ይኽእል ፍሑሰይ ክፍሕስ ጀመርኩ። ይገርመኪ እዩ፣ ከምቲ ኣቐዲመ ክብለኪ ዝጸናሕኩ ኣብ የመን ብሓደ ኢና ኔርና። ዓዱ ኣትዩ ምዃን ምስ ኣበዮ ቅድሚ 3 ኣዋርሕ ኣቢሉ ናብዚ መጺኡ። እዚ ዓዲ ኸኣ ከምቲ ዝተጸበዮ ኣይጸንሖን። ግን ጻዕራምን ስራሕ ዘይፍንፍንን ስለ ዝኾነ ጾም ኣይሓድርን እዩ እናበልኩ ግብረ መልሳ ክርኢ ዓይኒ ዓይና ጠመትክዋ። ብልባ ዝደንገጸትሉ እያ ትመስል ነይራ። "ኤህ፣ መስኪናይ፣ ንስኻ ኸኣ ካባኻ ዝገድድ እምበር ካባኻ ዝሓይሽ ሰብ ኣይትፈልጥን ኢኻ" ኢላ ክምስ በለት። "ይገርመኪ እዩ፣ ካሊኡ ከይኣኽሎ ኸኣ ድኻስ ደርሆ ትጸርፎ ድዩ ዝበሃል? ቅድሚ 2 መዓልታት" ኢለ ቅርጥም ኢለ ሰሓቅኩ እሞ፣ ኣብ ቅድሚ 2 መዓልታት ከኣ እተን ዝርካበን ክዳውንቱ ሓጻጺቡ ሰጢሕወን ምስ ደቀሰ በዓል ወርቂ ኢዶም ረኺቦመን ምስ በልኩዋ፣ ድንጋጸን ሰሓቕን ተሓዋዊስዋ፣ "ኤህ፣ ወይ ሓወይ፣ ክንደይ ሓስሙ ወደይ፣ ንሳቶም ከ ካብ ዝስረቕ ስኢኖምሲ ካብዚ ክሰርቁ? ነዚ መስኪን ሰብ ይሰርቅዎ?" በለት። "እምበኣር መስኪን ሰራቒ ኣሎ እዩ ክሓስሙ ተብሊ? ክቕጽለልኪ ግዳ፣ ሽዑ እብለኪ እቲ መዳቕስቱ ሓንቲ እርግ ዝበለት ጀለብያ ሂብዎም። ዝርካባ ንብረቱ ንሳ እያ" እናሰሓቕኩ። "ሕጂ ክሓጽባ ከሎ ከይትስረቖ መታን ኣንሶላ ተጠምጢሙ ክሳብ ትነቅጽ ኮፍ ኢሉ ይጽበያ" ኢለ ትህበኒ ግብረ መልሲ ክርኢ ቁሊሕ በልኩዋ እሞ ብርህራሀ፣ "ኤህ፣ ምስኪናይ፣ ከደንግጸካ" ምስ በለትኒ፣ "ባቃ ግርም፣ ሕጂ እያ እታ ግዜ" ኢለ ምስ ነብሰይ መኸርኩ። "ዋእ፣ እንታይ ክገብር ደኣ? ሕጂስ ኣነ ሓይሽ እሞ ገለ ካብተን ብዙሕ ዘይክደነን ክዳውንተይ ቅያር እንተኾነኦ ክማልኣሉ ሓሲበ። ደሓር ከኣ ኣብታ ሽግረይ ሰብ ኮይኑኒ እንድዩ" በልኩዋ። ኣየሕፈረትንን። ነቲ ብተንኮል ዝተመልአ ዘረባይ ብሰናይ ሓንጎፋይ ኢላ ተቐቢላቶ። "ጽቡቕ ብኹሪ ሓወይ፣ ለዋህ ኢኻ መቸም። ደሓር ከኣ ሓሊፉ እንዳኣሉ ዝጸንሐካ፣ ዘይትኽደኖ እንተለካ ደኣ ውሰደሉ እምበር፣ ኣብዚ ተኣኪቡ እንታይ ክኸውን ኢሉ? ሰብ ምሕጋዝ ጽድቂ እንዳኣሉ፣ ወዮ ደኣ ኩልና ሓደ ኮይንና እምበር ኣነስ ገለ ምሰደድኩሉ እንድየ" ምስ በለትኒ፣ ካብ ልበይ ደንገጽኩላ። ወይ ኣነ ሓፍተይ፣ ኣነ ተንኮል ይምህዝ፣ ንሳ ኸኣ በቲ መጋበርያ ዝገበርክዎ ናይ ተዋስኦ ዓርከይ ትጭነቕ። ኣህ፣ በልኩ። ድራር ተላዒሉ ነታ ኣብ እግሪ እቲ ዓራት ዝነበረት መከረኛ ሳንጣይ ስሒበ ክዳውንተይ ክብትብት ጀመርኩ። "በል ኣደንጊጹኒ ኢልካ ኩሉ ከይትቦ እሞ ጥራሕካ ከይትተርፍ" በለትኒ ነቲ ዝተደረርናሉ ሸሓኒ እናሓጸበት። ክምስ ኢለ ክዳውንተይ ምፍላይ ጀመርኩ። ገለ ይኣኽላኒ እየን ዝበልክወን ክዳውንተይ ፈልየ ናብታ ሳንጣ ከተትክወን እሞ፣ እተን ይትረፋ ዝተባህላ ክዳውንቲ ኸኣ ኣብታ ትርኣስ ናይታ ዓራት ገይረ፣ "ጽርዓ ሓፍተይ፣ እዘን ኣብዚ ዘለዋ ክዳውንቲ ረሳሓት እየን፣ ክትሓጽቢ ከለኺ ለክምየን ኢኺ" ምስ በልክዋ፣ "እዚ ኩሉ ክትህቦ?" በለት ሓውሲ ንድር ኢላ። ያያ፣ እዚ ዝተርፍ እዩ። እዘን ኣብ ሳንጣ ዘለዋ እየን ዝህቦ። ካብ ኣብ ኢደይ ሒዘየን ጢልጢል እናበልኩ ዝኸይድሲ ኣብዛ ሳንጣይ ገይረ ክወስደን ኢለ እየ። እንታይ ይፍለጥ፣ ጽባሕ ገለመለ መሊኣ ትምለስ ትኸውን ምስ በልኩዋ ተቐብል ኣቢላ፣ መስኪን እዩ፣ ዘሎ የብሉ እናበልካስ ገለ መሊኣ ትመጽእ ትኸውን ትብለኒ? በለት። ግዲ ኣብዚሕዎ ኢላ ገጻ ከም ሕርቕ ዝበለት እያ ትመስል ነይራ። ከምኡ ትበሊ ጽርህሽ፣ ኣየ ቀረባ እዋን እንዲ መጺኡ፣ ተገደደስ ጥሕኒ እኮ ህበና ኸውን ኢለ ክርትም ኢለ ሰሓቕኩ። ንሳ እውን ክርክር ኢላ ሰሓቐት እሞ፣ ድላይካ ዝሓወይ፣ ዘረባ ሰብ ደኣ መዓስ ሰምዕ ኮንካ? ኢላ ነቲ ዝሓጸበትሉ ማይ ክትደፍእ ንደገ ወጸት። ተቐላጢፈ ድማ ነታ ኣብ ሓደ ወገን ጅባ ናይታ ሳንጣ ዝነበረት ጥራዝ ስሕብ ኣቢለ ኣውጻእኩዋ እሞ፣ ቁሩብ ሃሰስ ኢለ ፒሮ ስለ ዝረኸብኩ፣ ነቶም መሃይምነት ከጥፍእ ዝገበሩ ሃዱና እናመስገንኩ ኣሕጽር ኣቢለ፣ ዝፈትወኪ ጽርሒ ሓፍተይ፣ ኣይትሓዝለይ። ዓዲ ሰብ ኣትየ ሰብ ክገብረኪ እየ ነቒለ ኣለኹ። ኣጆኺ፣ ኣብ ዝሓጸረ መዓልታት ክድውለልኪ እየ። በጃኺ፣ ከይትጭነቒ። ኩሉ ዝርኢ ኣምላኽ ኣሎ። ጸሎት ጥራይ ግበርለይ። ሓውኺ በኹረ ኢለ በተን ይትረፍዶ ተብተብ እናበልኩስ ተረጋጊኤ እንተጸሓፍኩወን ከተንብበን ጋዶ ዝኾና ጽሕፈተይ ጅርግዕ ጅርግዕ ኣቢለ ከይትመጸኒ ከም ሰራቒ ቁሊሕ ቁሊሕ እናበልኩ ነታ ጭራም ወረቐት ኣብ ትርኣሰይ ሰኳዕኩዋ። ህውኽ ኢለ፣ በሊ ጽርሒ ሓፍተይ ክኸዶ፣ ሚስኮል ገብረለይ ኣሎ፣ ደንጉየ እዩ ዝኸውን ኢለ ነታ ሳንጣይ ስሒበ ብጸጋመይ ኢደይ ዓትዐት ኣቢለ ሓዝኩዋ። ጽርሃ ቁሩብ ክጸንሕ እኳ እንተለመነትኒ፣ ውሽጠይ ይህወጽ ስለ ዝነበረ፣ ክኸዶ እየ ኢለ ስለ ዘቕበጽኩዋ፣ ሕራይ በል ኪድ፣ በል እቱ ምስ በልካ ደውለለይ ኢኻ ምስ በለትኒ፣ ገለ ነገር ኣብ መትልሐይ ከም ዝተደፍአኒ ዝሕው በለኒ። ንብዓት ክስዕረኒ እኳ እንተደለየ፣ ኣስናነይ ነኺሰ ሕቑፍ ኣቢለ ሰዓምኩዋ። ንህያብ እውን ፍሽኽ ኢለ ሓቒፈ ሰዓምኩዋ እሞ፣ ፈግ ኢለ ተንሳእኩ። ከላስ ጽርሃ ሓፍተይ፣ ኣይትሕመቒ፣ ቻው ኢለ እንደገና ሰዓምኩዋ። ጓል ገርህ ልባ ጽርሃ፣ ዋዕ! እንታይ ደኣ ክንዲ ደሓን ሕደርሲ ቻው ክትብለኒ? ስለ ዝበለትኒ፣ ተቓላጢፈ ጌጋይ ንምእራም፣ ኩሉ ሓደ ከይደ ጥራይ ኢለ ዝባነይ ሂበያ ተበገስኩ። እቱ ምስ በልካ በል ደውለለይ ክትብለኒ ይሰምዓ እኳ እንተነበርኩ፣ ወታእታእ ከይብል ስለ ዝፈራህኩ ኣይመለስኩላን። የዒንተይ ድሮ ንብዓት ዛረየንሲ መዓጓጉርተይ ወረር እዩ ዝብል ነይሩ። ካብቲ ኣፍ ደገ ገዛና ቁሩብ ምስ ረሓቕኩ ተነኽኒኸ ክመውት ደለኹ። ደንጊጸላ፣ መስኪነይቲ ሓፍተይ፣ ንሳ ብገርሃ ደሓን ሕደር ክትብለኒ ከላ፣ ኣነ ግን ብፍላጥ እየ ቻው ኢለያ። ንብዓተይ ድራሪዘ፣ ኣስናነይ ነኺሰ፣ ዝባነይ ሂበያ ከድኩ። ጉዳይ ጽርሃ ኣዝዩ የጨንቐኒ ስለ ዝነበረ፣ በየን ኣቢለ፣ ከመይ ኣቢለ ናብ እንዳ ሃይለ ኣትየ ፈጺሙ ኣይተረድአንን። "መርሓባ፣ መጺእካ ዶ?" ዝብል ናይ ሃይለ ዓርከይ ዘረባ ካብቲ ኣትየዮ ዝነበርኩ ሓሳባት መለሰኒ። ሰላምታ ድሕሪ ምልውዋጥና፣ ሃይለ ኩሉ እቲ ጉዳይ ከመይን ኣበይን መዓስን ዝብል ስለ ዘረድአኒ፣ ክሳብታ ናይ 0 ሰዓት ትኣክል ከነዕርፍ መዳቑሶና ሓዝና። ኣነ እውን ናብታ ኣብ መሬት ዘንጸፈለይ ፍርናሽ ግምስስ በልኩ። ድቃስ ግን ወይከ ክመጽእ። ሰዓታት ተመጢጡኒ፣ ኩሉ የእምሮይ ብዛዕባ እቲ ዘጓንፈና ሓሳርን መከራን ናይ ሰሃራ ዘይኮነስ፣ ናይታ ኣብታ ጸባብ ገዛ ዝገደፍኩዋ ጽርሃ እየ ዝሓስብ ነይረ። ከም ዘይወግሕ የለን፣ መሬት ክትወግሕ ምስ በለት፣ "ያላ፣ ተንስእ፣ መኪና መጺኣ ኣላ፣ ኣብ ደገ ኣለዉ፣ ተንስእ ቀልጥፍ" ምስ በለኒ፣ ብድድ ኢለ ተንሳእኩ እሞ፣ "በቃ፣ እቲ ጉዕዞ ተጀሚሩ። ጨራ ነብሪ ተሓዝ፣ እንተ ሒዝካ ኸኣ ኣይትልቀቕ እዩ" ኢለ ንነብሰይ ንኹሉ ክመጽእ ዝኽእል ፈተና ድልውቲ ገይረ፣ ክሳብ ዕላማይ ዝሃርም ንድሕሪት ገጸይ ቁልሕ ከየብል ኣተባቢዐያ ጉዕዞይ ጀመርኩ። ጉዕዞ ሞትን ሕየትን፣ ጉዕዞ ልምዓትን ጥፍኣትን። ምዕራፍ 16። መቸም ጉዕዞ ሰሃራ ንጸላኢኻ እውን ዘይትምነሉ ጉዕዞ እዩ። ኣብ ዓለም ካብ ዘለዉ መስገደላት ህይወት ንጉዕዞ ሰሃራ ዝወዳደሮ ዘሎ ኣይመስለንን። ኣብቲ ቐላጥ ምድረ በዳ ምስታ ተንድድ ጸሓይ ኣብ ሓንቲ ንእሽተይ መኪና ሰባት ከም ኣቕሓ ኣብ ርእሲ ርእሲ ተጨቓጪቕካ። ኡፍ! መቸም ጉዕዞ ህይወተይ ሓርጎጽጎጽ ዝመልኦ ከርፋሕ ህይወት እኳ እንተነበረ፣ ከምዛ ናይ ሰሃራ ገይራ ዝኸበደትኒ ግን የላን። ልዕሊ ኩሉ ኸኣ እታ ኣብታ ጸባብ ገዛ ምስቲ ሕማቕን ጽቡቕን ናይዚ ዓለም ዘይትፈልጥ ህጻን ቆልዓ ገዲፈያ ዝመጻእኩ ንእሽተይ ሓፍተይ ጽርሃ፣ ወላ እውን ንኻልኢት ካብ ኣእምሮይ ኣይተፈለየትን። እዋይ ዝሓፍተይ፣ ደብዳበይ ምስ ረኣየቶስ እንታይ ኮን ኢላ ትኸውን? ዋይ ሓፍተይ፣ ኣባዲ ዘይብላ ንበይና። ኣህ፣ ናይ ሰብኣያ ከይኣኽላስ ናተይ ተወሲኹ ደኣ ሕጂ ከመይ ኢላ ሰብ ክትከውን? ወይ ብጭንቀት ክትጽለል እያ፣ ወይ ብጓሂ ሓሚማ ክትመውት እያ እምበር፣ ወላ ወላ ክትጸሮ ኣይትኽእልን እያ። እዋይ ሓፍተይ እናበልኩ ብጭንቀት ርእሰይ ክትትኮስ ደልየ። ሓቂ ሓይሽ ቁሩብሲ ከምዚ ሓውሲ ጣዕሳ ክስምዓኒ ደልዩ ነበረ። የግዳስ፣ ዋእ፣ ሓንሳብ ጨኪነ ካብ ከድኩ መን ይፈልጥ፣ ናይቲ መከራን መሰናኽልን ዝመልኦ ህይወተይ መዛዘሚ ይኸውን። እምባእ፣ ኣንታ ኣቦይ ዝጊ፣ ሕጂስ ኩሉ ሽግራተይን ጭንቀተይን ኣብዛ ምድረ በዳ ይቕበር ይኸውን እናበልኩ የስተንትን፣ ምስ ኣምላኸይ ይዛረብ። ሓቂ ዘረባ፣ ሕሉፍ ህይወተይ ብዙሕ ኣብ ሃይማኖት ንፉዕ ኣይነበርኩን። እንተ እዛ ሰሃራ ትብል መንገዲ ካብ ትጅመር ግን፣ ሙሉእ ዕድመይ ክጽልዮ ዝግባእ ኩለን ኣብዛ መንገዲ እየ ወዲአየን። ለካ ደቂ ሰባትሲ ማዕረ ክንድዚ ኢና ድኹማት። በቃ ምስ ተሸገርና፣ ምስ ምንባርን ዘይምንባርን ምስ ተፋጠጥናን ኢና ንኣምላኽና ንለምን እናበልኩ፣ ሕሉፍ ህይወተይ ምስ ኣምላኸይ ዝነበረኒ ርክብ ድኹም ብምንባሩ ኣዝየ ተጠዓስኩን ጓሃኹን። ዳርጋ ኩላ እታ ምሳይ ዝነበረት እውን ከምዚ ናተይ በብትኣምኖ ንኣምላኻ እያ ትልምን ነይራ። ሃይለ ዓርከይ እውን ከምኡ። ቦረ፣ ኣጆኻ፣ ሕጂስ ክሓልፈልና እዩ፣ ቀሪቡ እዩ እቲ መከራና ክውዳእ እናበለ ደጋጊሙ ይዛረበኒ ስለ ዝነበረ፣ ኣብ ልዕሊ እቲ ምስ ኣምላኸይ ተዛሪበ ዝረኽቦ ዝነበርኩ ሓይሊ ተደራቢ ሓይሊ ይኾነኒ ነበረ። እወ ሃይለ ሓወይ፣ ሕጂስ እዚ ኣምላኽ ከርተት ይኣኽለኩም ይብለና ኸውን። ከምቶም ብሰላም ኤውሮጳ ኣትዮም ህይወቶምን ህይወት ስድራ ቤቶምን ዝቕይሩ ዕድለኛታት ንኸውን በልክዎ እሞ፣ የማነ ጸጋመይ ቁሊሕ ቁሊሕ በልኩ። ገለ ካብተን ምሳና ዝነበራ ደቂ ኣንስትዮ ተሰኒፈን ወላዕላዕ ይብላ ነበራ። መቸም ኤርትራውያን ፈጣሪ ዝሃበና ገለ ፍሉይ ሓይሊ ኣለና። ኣብቲ መፈጠርካ ትጸልኣሉ ቋሕ ተበልካ ሰማይ፣ ሰም ተበልካ ምድሪ ጥራይ ትርእየሉ ምድረ በዳ፣ ነተን ምሳና ዝነበራ ደቂ ኣንስትዮ ሞራል እንዳሃብና፣ ኣጆኽን ቀሪብና ኢና፣ ጸሎት ጥራይ ግበራ እናበልና፣ ነተን ዝተሰነፋ ገለ ካብቲ ዝተማላእናዮ ቀንጠመንጢ እናሃብና ሞራል ኮንናየን። ሓንቲ ካብተን ደሓን ዝነበራ ቀያሕ ጓል ከኣ ምሳይ ዕላል ጀመረት። ቀሪብና ዶ ንኸውን ወደይ? እዋይ፣ እዚ ኣምላኽ ጥራይ ካብዚኣ የውጽኣኒ እምበር። እዋእ፣ እንታይ ገዲሽኒ? ወላ ቆለይ በሊዐ ኣብቲ ዓደይ ዘይከውን። ባዕልኻ ዶ ወደይ ኣብ ፈተና ትኣቱ ኢኻ? እዚ ኩሉ ኣብ ፈተና ኣይተእትወና እናበልና እናጸለናስ ባዕልና ናብዛ ፈተና ድቕድቕ ኢልናያ በለትኒ። ኣጆኺ ዝሓፍተይ፣ ዘይሓልፍ የለን። ኩሉ ሓላፋይ እዩ። ጥራይ ጸሎትና ንግበር እምበር፣ እቲ ኩሉ ዝርእይን ዘይታኸስን ኣምላኽና ክሕልወና እዩ። ኣጆኺ ዝሓፍተይ ምስ በልክዋ፣ ወለየከይ፣ ካበይ ደኣ ኢኸ እዚ ኩሉ ዘረባ ኣምጺኤዮ? እምበኣር ኣብዛ ናይ ፈተና እዋንሲ ኣቦይ ቀሺ ተቐይረ እናበልኩ ምስ ነብሰይ ሰሓቕኩ። እወ፣ ንሱስ ሓቅኻ ኢኻ። ደይ ናይ ሰብ ነገር ከይተርፍ ኢና ዓቕሊ ነጽብብ እምበር፣ ወላ እውን ኣብቲ ዝኸፍአ ናይ ህይወትና ጉዕዞ ኣይጋደፈናን እዩ። ደቂ ሰባት ድኹማት ፍጥረት ኮይንና እምበር፣ ሓንሳብ ናብኡ ተወኪልና፣ ንዕኡ ኣሚንና ተበጊስና እንዲና። ናይ ሰብ ነገር ግን ምሉእ የብልናን በለትኒ። መቸም ናይ ሰሃራ ሓሳርን መከራን ዝመልኦ ጉዕዞ ይትረፍ ኣብ ወረቐት ሓናጢጥካ ምሉእ መዓልትን ለይትን የዕሊልካ እውን ዝውዳእ ኣይኮነን። ነቲ ታሪኽ ከይትዘናጥሎ እውን የፍርሃካ እዩ። ግን ንቡር ከይተርፍ ንኹሉ እቲ ውጻእ ውረድ ገዲፈ ገለ ንእሽተይ ካብ ዝኽርታተይ ክብል ኢለ እምበር በዛ ንእሽተይ ወረቐት ሓናጢጠ ከየቆናጽቦ። ጉዳይ ሰሃራ ኩዱን ብኣፈ ስላሴ ድዮም ዝበሉ ኣቦታትና? ኩዱን ብኣፈ ስላሴ ኢልካ ጎሲኻዮ ምኻድ ይሓይሽ። ብዝኾነ ምስታ ጓል ከዕልል ንሃይለ ረሳዕክዎ እሞ ከም ስንብድ ኢለ ቁሊሕ እንተበልኩ ንሱ እውን ምስታ ኣብ ጎኑ ዝነበረት ጓል ከዕልል ስለ ዝጸንሐኒ ኣይተሰከፍኩን። ደሓን ትእቶ እዛ ጓል ዋላ እውን ንሒደት ደቓይቕ ምስኣ ከዕልል ካብቲ ብጭንቀት ናይ ጽርሓ ሓፍተይ የእምሮይ ክትኮስ ደልዩ ዝነበረ ግልል ስለ ዝበልኩ ቁሩብ ርግእ ኢለ ነበርኩ።